ሓድሽ ዓዲ ንዓኻ እንታይ እዩ? ሓድሽ ዓዲ ንዓይ ካልኣይ ማህፀን ኣደ እዩ። ኣነ ኣብ ሓድሽ ዓዲ ብዙሕ እየ ተማሂረ፣ ብዙሕ እየ ፈሊጠ። በርከ በዚ ፈለኛሞ ኣሎ፣ በዚ ድራውሊክ ኣሎ፣ በዚ ናይ ኤሌክትሪክ ኣሎ፣ በዚ ደራሲ ኣሎ፣ በዚ ጸሓፊ ኣሎ። እዚ ስለ ዝኾነ ንዓይ ሓድሽ ዓዲ ካልኣይ ማህፀን ኣደ እዩ። ሓድሽ ዓዲ ንዓይ ዩኒቨርሲቲ እዩ። ዓቢ ትምህርቲ፣ ትምህርቲ ትቐስመሉ፣ ህይወት ትመርሐሉ፣ ህይወት ትርእየሉ፣ ምስ ኩሉ ማሕበራዊ ህይወት ዘለዎ ሰብ፣ ኣብ ኩሉ ማሕበራዊ ህይወት ትነጥፍ፣ ኣብ ኩሉ ማሕበራዊ ህይወት ትዋሳእ፣ ኣብ ሓጎስ፣ ኣብ ሓዘን፣ ምስ ንእሽተይ፣ ምስ ዓቢ፣ ምስ ኣዴኻ፣ ምስ ሓቦኻ፣ ምስ ኣሕዋትካ። ዩኒቨርሲቲ እየ ክብሎ ዝኽእል ኣነ ብሓፂሩ። ንዓይሲ ተወሊደሉ ዓብየሉ ስለ ዝኾንኩ፣ ብዘይ ቀልዓለም ሓድሽ ዓዲ ንዓይ ህይወተይ እዩ፣ ኩሉ እዩ፣ ስድራ እዩ፣ ፍቕሪ እዩ፣ ልውነት፣ ኩሉ በቃ ብሓፂሩ እቲ ማሕበራዊ ህይወት ዝበሃል ኣሎ ዝበሃል ኣብዚ ቦታ እዚ እዩ ዘሎ። ብዘይ ቀልዓለም ናይ ብሓቂ ንዓይ ከዓ ዩኒቨርሲቲ እዩ ንዓይ። ኣብዚኣ ሓድሽ ዓዲ ተወሊደ ዝዓበኹ ስጋዕ ሕጂ ዘለኹ እንድየ። ንሓድሽ ዓዲ ጥራሕ ክብል ዘይኮንኩ፣ ምምሕዳር ከባቢ ኣባሻውል ብምሉኡ ሓድሽ ዓዲ ኣባሻውል ባህርያቱ ሓደ፣ ጠባዩ ሓደ፣ ፍቕሩ ሓደ፣ ገዛ ኣብርሃኑ፣ ገዛ ማንዳ ሓበሻ፣ ብምሉኡ እዚ ገዛውቲ እዚ ከባቢ ምምሕዳር ከባቢ ኣባሻውል ዝበሃል ንሓድሽ ዓዲ ንኹሉን ጠርኒፉ እዩ ከምኡ ዝበሃል። ሕጂ እዚ ንዓና መዕበይና፣ መምሃሪና፣ ህይወትና ስጋብ እዛ ሕጂ ዘለናዮ ከምኡ ኢና ንብል። ኣነ ኣብ ሓድሽ ዓዲ ምውላደይ የሐጉሰኒ። ካልኣይ ሓድሽ ዓዲ ሳልሳይ መደበር ዝበሃል ዘሎ፣ ሳልሳይ መደበር ፖሊስ፣ ኣብኡ እዩ መድሓንተይ ተቐቢሩ። እቲ መድሓንተይ ኣብኡ ስለ ዝተቐበረ ከኣ ካብ ገዛውተይ ንኸይወፅእ ኣባል ቀዳማይ ዙርያ ክንደይ ኣለዉ፣ ኣነ ቀዳማይ ዙርያ ዝኸዱ ኣለዉ፣ ግን ኣነ እቲ መድሓንተይ ኣብዚ ናይ ሓድሽ ዓድስ ኣብዚ ኣብቂዕኒ፣ ተመስገን ከኣ እብሎ። ሕራይ፣ ብዛዕባ ሓድሽ ዓዲ፣ ሓድሽ ዓዲ ንዓይ ብዙሕ እያ። ማለተይ ብምንታይ እሞ ክገልጻ እየ? ሓድሽ ዓድስ መግለጺ የብላን። ስለምንታይ ስጋብ ሕጂ ታሪኻ ተተንኪፉ ጥራይ እምበር ስጋብ ፍኒሽ እንደይበጽሐ ሓድሽ ዓዲ ገና ክሰርሐላ እየ፣ ተወሊደላ እየ። መጀመርታ ተወሊደላ እየ። ማድሾ መድሓንተይ ተቐቢሩ፣ ብስነ ስርዓት ጉቡእ ሃገራዊ ኣገልግሎት ወፂና ተመሊስና እያ። ብዙሓት ኣሕዋትና ምሳና ዝነበሩ ነይሮም እዮም፣ መሳቱና ዋላ ልዕሌና። ሓድሽ ዓዲ።